ወመንፈስ ቅዱስ አሃዱ አምላክ አሜን። እቲ ናይ ምሸት ጋሻ ብግዜ ለይቲ በቲ ግዜ ከውታ ኩሉ ምስ ደቀሰ ምስ ኮነ ጽምጽምታ ኒቆዲሞስ መጸ ምስ ገበታ ሕቶታቱ ጸልማት ተጐልቢቡ ከይርእይዎ ብጾቱ መታን ከይነዓቕ ከይከስር ክብረቱ መምህር ኒቆዲሞስ መራሒ ሓጋጊ ምሁር በዓል ስልጣን ግን ተጣራጣሪ ዘይቁሱን መንፈስ ዘይረግአ ልቢ ተረቲዑ ክመጽእ ብመንፈስ ክዓቢ እቲ መምህር ክመሃር ትሕት ኢሉ ክሓትት ጀመረ ንልዑል መምህሩ መምህር ህላወኻ ረዚን ግብርታትካ ድንቂ ፈሊጠ ኣለኹ ምዃንካ መምህር ጽድቂ ማንም ኣይገብሮን እዩ ከምዚ ኸማይ ድኹም በል እስከ መሃረኒ ብልቦና ክልብም መምህር እውን መለሰ ሰማያዊ ሓሳብ ኣፍሰሰ ብማይን መንፈስ ቅዱስን ዳግማይ ዘይተወልደ መንግሥቲ ኣምላኽ ዝሪኣ ማንም ከምዘየለ እኹል ዝበጽሐ ሙሉእ ዓብ ሰብ ዳግማይ ክውለድ ከመይ ኢሉ ክሕሰብ ናብ ከርሲ ኣዲኡ ተመሊሱ ዶ ይከኣል ክውለድ ሕቱ ኣግሃዶ ጋን ኮይኑዎ ኒቆዲሞስ ገሪምዎ ነገሩ ምሒር ተሃንጢው ክፈልጥ ምስጢሩ ንፋስን ክነፍስ ናብ ዝደልዮ ማእዝን እንከይ ረኣኻዮ በየን መጺኡ ናበይ የብል ውሉድ መንፈስ ቅዱስ እውን ከምኡ ብኣእምሮ ኣይምርመርን ይርቀቱ ኒቆዲሞስ ተደኒቑ ብቓላት ናይ ጐይታ ምሒር ተመኒው ክረኽበሉ መረዳእታ ደጊሙ እውን ሓተቶ እዚ ደኣ ከመይ ኢሉ ይኸውን መምህር ድማ በለ ዓብ መምህር ናይ እስራኤል ክንስኻ እዚ ነገር እዚ ከመይ ኢሉ ይጠፍኣካ ብሓቂ ብሓቂ ይብለካ ኣለኹ መታን ከይጠፍእ ዝኣምን ብኡ ስለ ዝበዝሐ ሓጢኣት ሰብ ኣብ ምድሪ ስጋ ሰብ ለበስኩ ክፍኣቱ ከጽሪ ኣይክፍረዶን እዩ በታ ሓደ ንጉስ ብኡ ዝኣመነ ሓቀኛ እምነት ካብ ልቢ ዘፈልፈለ ክፍረዶዩ ግን ነቲ ዘይኣምን በቲ ዝተሰቕለ ንዕኡ ከድሕን ትክፉእ ዘበለ ጠቐሩ ክሽፍን ኣብ ጸላም ይሕባእ ሓጢኣቱ ክኸድን ተሓቀኛ ግና ትሰናይ ዘተግብር ናብ ብርሃን ይዘብል ብዘይወዓል ሕደር ብምባል ጐይታ ኒቆዲሞስ መሃሮ መምህር ኒቆዲሞስ እቲ ተጣራጣሪ ክኸውን ዝበቕዐ ናይ ጐይታ መስካሪ ትሕት ኢሉ ናብ ጐይታ ዝጠመተ ምህሩን ኩንሱ ፍልጠቱ ዝቐንጠጠ መምህር መሃረኒ ኢሉ ንጐይታ ቃሉ ተመጊቡ ክረክብ እፎይታ ነቲ ሓቀኛ መምህር ክፈልጥ ምስ ጀመረ ወላሓንቲ ከም ዘይፈልጥ ሽዑ ተማህረ ትፍርሑ ናብ ትብዓት ተቐይሩ ከይብሉኒ ሓዲጉ ምስ ጐይታ ወጊኑ ብፍጹም ትብዓት ንጸላኢ ስዒሩ ብቕኑዕ ትሕትና ንጐይታ ኣፍቂሩ ንሕና ድማ ኩሉ ንፈልጥ እንዳመሰለና ደረትና ንነፍሕ ዘለና ዘይብልና ናብ ክፉእ ንኸይድ ንብርሃን ሓንጊድና ኣብ ጸላም ንነብርስ ክንደይ ኮኒና ጥርጣረ ዝመልኦ ላንጋላንጋ ልብና ኣያብዚ ኣያብቲ መርገጽ ዘይብልና ክብረትና ከይቅንስ ንሓብእ ምስልና ክዳንና ነጻዕዱ ልብና ጸሊምና በሉ ሕጅስ ይኣኽለና ጸላም ልብና ንሃቦ ከርእየና ብርሃን ጥርጥር ያዒልና ናብ ጐይታ ንጠምት ዓይኑ ከይሓሰየ ከሕድረልና እምነት ደጌና ዘይኮነስ ልብና ከጻዕዱ ንመሃር ንነሳሕ ንጓዓዝ ብመንገዱ ኣብነትና ንግበሮ መምህር ኒቆዲሞስ ትዕቢት ወጊድ ኢልና ብትሕትና ንመላለስ መንገዱ ዝምህሩ ኣቦታት ኣለውና
መሃሩና ንበል ብፍጹም ትሕትና ናብኦም ንጸጋዕ ሰለይ ከብሉና ኣብ መንገዲ ብርሃን እግሪ ከትኩሉና ስብሃት ለእግዚአብሔር ልዑል ወለወላዲቱ ቅድስት ማርያም ድንግል ወለመስቀሉ ክቡር ወኃያል አሜን።